كموت قبرنا ويا قبر حقيقتنا قبر صدقي نتسألون نستغاقرلون عين لبنا نزور علو مكدنا زغن علو ودعتنا تصبغلو قبرلنا برخة دينا ቅድስት ድንግል ማርያም ክፈለና ብሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕናን ዝበደሉና በደሎም ከም ዝሕረግናሎም በደልና ንሳና ንበደልና ኣብ ክፋድና እምበር ኣብ ፈተና ይተእትወና መንግስቲ ሓይልን ክብርን ዘለዓለም ናትካ ኢልማ ኦዚት መርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕና ክድንግድኺ ብስታኸውን ድንግድኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢኣትና ክሰርየልና ነፈቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን። እዛ ሰዓም ይፍታሕ ወይ ስረጅና አምላክና መድኃኒነ ኢየሱስ ክርስቶስ ጋር ገና ስርዓት ያደምሳሲ አበሳ ወልዱ ለብሩክ ከሻቴ ብርሃን አንቱማ አብየ ካህናት አብየ ዲያቆናት ትራንሳይሩ ገጻናት በበስመከሙ ኮንፍታኖን ጻኔ ረስየን ስክሎን ስሜት ጊዜው ማረነ ክርስቶስ መልዓሰት ተክልተ ጊዜው ማረነ ክርስቶስ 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 ዚዮ ማረነ ክርስቶስ ዚዮ ማረነ ክርስቶስ ዚዮ ማረነ ክርስቶስ ከምኡን በእንተ እግዝእትነ ማርያም ማረነ ክርስቶስ መልዓሰት ተክልተ በእንተ እግዝእትነ ማርያም ማረነ ክርስቶስ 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 እዛ ሰዓት እዚኣ ምንባር ስጋ ጎይታና ምረን እታ ሰዓት መዓልትን እያ ከምኡውን ድቃስ ኣምሳል መስል ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ፀሎት ሰናይ ነገር ንዝገበረልና ይቅረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና ሰዊርና ረዲእናን እዩ حلونا نقربنا تقبلنا تمعقبنا نزعنا كسعة سعد يونا بسحنا أيو حجم وزغد السهل الزيان بكل زمني وثنان بسم سلام خلونا كل زعبير عملخنا ندمنا لنا وقويتنا جابير كل التحزاب ونقويتنا عملخنا مدحنا يسكرسوس لا لكل قبرنا ما انت كل قبرنا وش كل قبرنا مسكنا كلنا سلا صور كنا نزل داخلنا نزحل خلنا نبخون سلا زغرب كنا تقبل كنا سلا زغرب كنا زدنا خلنا كسعة سعد يوم سلا زبزح خلنا نمسكنا كا وقويتا يقرب لنا ومفكر سب سلا زندمنا كلنا كم محرت كون لنا إذا قد سأل الزيان كل زمني وثنان ناخاب فراب فتصم سلام كم فتصم عبنا كل قناعة كل مكران وبأنقرن زخنا كل قبر الشيطان نخلق فأسبات من لعد سلام وقويتا كابا يرحى كاب كل حزب خونا رحى كاب زري عبز الزلنا يبطاونا رحى زتامن زحيشن عززلنا تمانين عن كربيتن كل حيل سلام كرق سلطان زحب كنا نسخا خمو كاب كل خفا دحنانا بالهنا برا فتنا يتوتونا حدا ودخا قويتنا املخنا مدحنا نسكرسس من تفعل سبيل بزغبرا محرة نغرتان مسخا معرمعوم زخنا منفس قدسن بسكانا صنعتن كبرن بوزر لك على من كل سعن نزل علم آمين ناين الصحة مزمور حمسان حدن وأملاك كم صالحة محرني كم تعبير رايخ أبساي دمسس كم أبساي صبيك حسبني كم حتياتي وناصريني أنا أبساي فلت أرلخمو حتياتي كل جزيب كن مأيو بزربا خاص صادق بفردقان صون كاتر كبسي أنا نأخاطر يبدلكو أبكن مخاكي قبركو إنه بعبسات ولدكو نيك أبا حتيات تنستني نون حق أوشتغلت دوليو أحبو أنتم محرني أنت خسر سوسم هزاتريني كبرتك صعود حسابني تنزغد قد كيناس أنت حقو ساسبحتان حقو سناس معني قسقها بحتياتي كولو نوزل عبسي وندمسسو وعمله صوري لب فتر اللي صنع منفسك أوشتي حدث كاب قسق هاي الدربيني قدس منفسك وناي تقدفني أقوس ملحان كامل سلي فقدنيا منفس وندقفني مقدخان مفرس قمرم إيه حتى أنا بغا خملس يوم وأملخ مدحني كابلا لما نكفني لساني صدق هالو الكتب للو إياه قويتها في مسلانا غنقرس خنا فريك فهد نسوات بهب لكاني
تزيكونس مغرب كل كان مسوات مراريت وغني خمو مسوات أملاخ صور منفسيو وأملاخ نسورن كنت نبايت وغني خا نسيم سقخا سنا يقبر الله مكاتات يرسالم النداء شم مسوات سركي زحر مسواتي بمل مسوات باك بلكايو شو أم مسوي خارح قرب الكايم هل لويا صلت جزي دكاس نكرسن كسين أملاخين مسكان أرولو حتياتك حد قال لك إلمنا آمين. أبا أقول لكم أبونا مزمور داوود 230 كتصلي لنا. أنا مزمور داوود مبل 230 حدا كتصلي عليه. حاونا دكتور تقاب مزمور داوود 230 كلتن كتصلي لنا. أدينا إلسابيت مزمور داوود مبل 233 كأسيل كن كتن ببقى مزمور داوود مبل 233 أبونا أبي ملاك السلام مزمور داوود مبل 237 كتصلي لنا. حاونا دكتور تقاب مزمور داوود مبل 238 إن دحر حالي خادم تقبر اللي دكتور من الباش وثيقة خلها زارب كهلو بيزغيته اللي الله بنكو سيدا هالكلب بدي الله ماشي سبسلا زي الله مزمور داوود مبل 238 كتصلي لنا. عدينا إلسابيت دما دمت تعاطياتك الله اوكي انها اللهجه خفيفه يعني ماشي. مزمور داوود مبل 241 قسيل كن كتصلي لنا. الراي ختني تقدميت سمعكنا عندي دخن مبل 233 سمعي له إذا أخا 241 قسيل كنا بصحة وفتنا يا متشم دحن أنا مزمور 240 كلتن كتصلي بعوض أنا زيور أو بيبي بنتينا زيور من الخوكا يكون من مشكار يكون من كلمة بس نسمع ما قد يفرد كتا زعلان أبونا أبوي ملاك السلام مزمور داوود نبل 246 كتصلي لنا. هنا دكتور تقاب مزمور داوود نبل 247 مزمور داوود مبل 248 أنا عاوي لك تسليه مزمور داوود مبل 248 هاليلويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊት ኣመስግንዎ ኣቱም ፀሓይን ወርሕን ኣመስግንዎ ኣቱም ብሩሃት ከዋኸብቲ ኣመስግንዎ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓወም በረድን ኣሳሒታን ግመን ቃሎተ ስልጥ ወቡላን ኣቱም ኣኽራንን ኮረቤትን ኩልኹም ፍሬተ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመምእት ትብሉን ነፈርቲ ዓዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረርቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርሙ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለ ዝኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝፃድቕ ንኣምላኽ ዝፈርሕ ብፅናዕ እስራኤልን ፅበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊፁሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓተ ገብገብሩ ምሳተው ስምዖን ድማ ኣብ ኢዱ ሓወፎ ንኣምላኹም ከምዚ እንዳበለ ባረኽዎ ጎይታይ ነቲ ናዛብ ምግላፅ ብርሃን ንህዝብካ እስራኤልን ክብረት ክኸውን ኣብ ቅድሚ ዘዳለኸዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረበኻ
نباري خاب سلام تفان وإخاب لمسكانا لإجابير أملاخ يكون أمين أو كرسوس أملاخنا بسير أبغان منفذ قدسن لمن كل سعن سجد الكالونا أمين آمين أبونا بمرجيتا نسان تهليهم من الباش تزور وخيتولو مكينة كفلتات صلوت إنه كلمة تكون أفراد قوم تدالي اللي خد لنا الرأي قال هيوت يسمع لنا إنه أب كلمة قنوع فراديك قوم تدالي له تأمق جاي زحلف عدمي نخنانين فردن بقع سلازخونه ببزحات ياتي ارعدن كتكتنا له جن كنفسي جنا مريت نبرخا بهاللخص تنسحي مخنياتو مريت أم مقابر أيودسوني أموت كاز ذكر يلبون أبقى نمون زمسكن يلبون أمو كاب دقاست كي تنسيخي نامدهن كي بنسحا وأملاخي محارن نادهن النابل كتما حسني سبهات لآب ولد ومنفس قدوس آمين أدينا إلسابيت موال سبزي ودا مو موائل سب زي ودا تشتو مسيلو نس سودا لصنيه سوري موائل سب زي ودا زي عالم زي خا نزل عالم زنبر انت زخونسي نفسي نصور زخونه مخنيات محاولوا كينيرو ግን ከእትጽዩህ ዝኾነ ተግባራት ክን እትሕማቕ ከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኸይ ኣነ ገበነኛ እየ እሞ يقربلي بلالله يزني وزلفني ولا علم عالم آمين يلا thank you أونت تدنجلنا باراخي قلت فطلع ريتك زرقحي نتي عب حلناي كمعبد الجامعة كف حسابات كباير حقيقة نتا حممت نفسي بمخنياته بخنت متأذيها لواتات في والومو نابطولت من قحابة قسية مخنياته نسخي كآليتن مهرة تلمن آلايت عد يخي عد فالفالي هيوت نقسين أملاخين ويتا يسوس كريستوس تصفاي خي آمين وقويتا بزاليت زي نعمو بزي حاتيات كن حدر حلونا وأملاخ أبوتاتنا نسخا بروخيخا برخت كأزي بزوحيو قدسم كاون نزل عالم كبرز مولو إمو آمين وقويتا كمتا أباخات وكيلنا يزلنا محرد كهوم تغنلنا أعين تقولنا عخايت سبيا اللوا نسخاقا أبوانو مقبته بوم وأملاخنا المدحانينان وتصفح الله وسنات مدسم عنا وقويتا نسخاقا خابز علي تزنزل عالم تدحننا تعقبنا آمين وقويتا بروخي خامو فردخا مهارني وقويتا بروخي خامو حقنت كارداني وقويتا بروخي خامو خبر خابرها اللي وقويتا محرد كان نزل عالم ينبر وقويتا عين تكبار إيدكا كاولدنا ولدو معقوبي سلازقون كايت نسقني وقويتا نعخا بدي لي يوم محارنن نفسي أدحنان نابلكوت اللخو وقويتا أبخات وكيل اللخو ما أدحنني فقد كاخقبر كا مهارني نسخا أملاخي في الفاليوتي خا ببرهان كادماينا برهان النرئي محرد كان أبتم زفلتخا كبرخا خانا بكون عتلبت مصات صقام برخة مزقانا بحقنا تكايو او املاح قدم عالم زنبركا او قدم عالم زنبركا نزل عالم تنبر زلخان ابون ودن منفس قدس نعخا مزقانا وداسين قرماني قبا لو من كل ساعة نزل عالم امين او لعلقويتا باخام امانن نسم كام زمارن
ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይተ እዘንቱ ኣቦና ኣቤ መርጌታ ውዳሴ ስሉስ ቅዱስ ክትጽልዩልና ባለ ህይወት የስማዓልና ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽዮ ጎይታ መሐረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን። ስለ ቃላቱ እግዚአብሔር ዝተመስገነ ይሁን። ወሰሉስ ቅዱስ መሐረና ወሰሉስ ቅዱስ መሐረና ወሰሉስ ቅዱስ መሐረና ጎይታ ኃጢአትና ዓደገልና ጎይታ በደልና ይጸብጽበልና ጎይታ ኣበሳና ይቅረበለልና ጎይታ ንሕሙማት ዝኻብፅሓዮሞም እንትትቅዱስም ካልካ ፈውሶም ጎይታ ነቶም ዝመቱ ቦታትና ነዴታትናን ኣሕዋትና ንሓትና ከዓ ነፍሰ ማዕረፎ ካብ ሓጢአት ንዝኾንካ ጎይታ መሐረና ካብ ሓጢአት ንዝኾንካ ጎይታ ርዳእና ልማናናኻ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን። ጎይታ መሐረና ጎይታ መሐረና ጎይታ ባርኸና ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፋእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘላለም ናትካ እዮም ኣሜን። ወግዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ብሕልና ከድንግል ኢኺ ብስጋ እውን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኻ በንስቲ ብርክቲ ኢኺ ፍረ ከርስኩም ብሩኽ እዩ ኦም ልተፀጋ እግዚአብሔር ምሳኺ ኦ ፍስህ ደስ በልካ ሓጢአትና ክሓድገልና ናብ ፍቅሪ ወድኺ ምእንታና ምሕረት ለምንልና ኣሜን። ኣዴና ኤልሳቤጥ ምስጋና ንቅድስት ድንግል ማርያም ንግስቲ ድንግል ማርያም ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ማዕርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዘወለድክልና ቅድስቲ ድንግል ሰላም ንብለኪ ሓጢአትና ንሓጢአት ነፍስና ሓዲጉ ከምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ኣብ እምንቲ ኣማሊድ እንታይ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸግወና ለምንና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ኣማኒኤል ኣምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ማርያም ኣብዚኣ ልዕላ ብለለይ ኦ ድንግል ኣብ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምንቲ ክሓድገልና ተዘከርና ኣሜን። ሶሪ መእተው ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኢ ኸኣነ ነፍስና ስለ ዘድሓንናን ነመዝግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮት ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኣሜን። አቡና ዶክተር ጽጋብ ጸሎተ ሃይማኖት ጸሎተ ሃይማኖት ኩሉ ብዝሓዘ ሰማይ ምድርን ዝርአን ዘይርአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋሕዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ
ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኮነ ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ነቲ ሰብ ነቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቀበለ ሞተ ተቀብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ በሳልሳይ መዓልቲ ካብ ሙታት ተፈሊጡ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽ ሕያዋን ክፈርድ ክብሪ ክመጽእ እዩ መንግስቱ እውን መወዳእታ የብሉን ጎይታን መሕወየን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ኣምን ምስ ኣብን ወልድን ተወግደሉን ነመስግኖን ብነቢያት ተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ኣምን ንሕድገት ሓጢኣት ብሓንቲ ጥምቀት ንኣምን ንሳይ ሙታን ንዘላለም ዓለም ዝመጽእ ህይወትን ተስፋ ንገብር ኣሜን። ጎይታ ጸሎትና ሰሚዕኻ ሓጢኣትና ክደገልና ክርያላይሶን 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 Alaison, Tralaison, Tralaison, Son, Krialaison, Krialaison, Alison, Tralaison, Tralaison, Son, Krialaison, Krialaison, Son, Tralaison, Tralaison, Son, Krialaison, Krialaison, Son, Tralaison, Tralaison, Son, Krialaison, Krialaison, Alison, Tralaison, Tralaison, Son, Krialaison, Krialaison, Alison, Tralaison, Tralaison, Son, Krialaison, Krialaison, Alison, Tralaison, Tralaison, Krialaison, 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 Alison, Tralaison, Krialaison, Tralaison, Krialaison, Krialaison, Alison, Tralaison, Tralaison, Krialaison, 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 Alison, Tralaison, Tralaison, Son, Krialaison, Krialaison, Alison, Tralaison, Tralaison, Krialaison, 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 Tralaison, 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 Laison, Krialaison, Krialaison, Alison, Tralaison, Tralaison, Laison, Krialaison. Tralaison, Tralaison. አቡነ አቤ መርጌታ ቅዱስ ቅዱስ ቃለ ሕይወት የስማዓልና ቅዱስ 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 እግዚአብሔር ጎይታ ሰራዊት ሰማያትን ምድርን ብክብርኻን ብልግስኻን መላእትየን ንኩሉ እትመልኽ እግዚአብሔር ኣቦ መሓረና ኣብ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳ የብልናን ወኣምላኽ ኣባና ሕደር ንበደልና ይቕሬትን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ጉህዱን ዝኾነ ሓጢኣትና ምእንቲ ትብልዕልና ስም ቅዱስ ስምካ ኢልካ ጎይታ ይቕረበለልና ወጎይታ ከም ምሕረትካ ዳ እምበር ከም ተግባርና ይኹን በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ ብቕዓት በረና ምስጋና ከምዚ ኢልና ክንጸልይ ብሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለትን ጌራና ሎም ሃበና ንሕና ንበደልና በደሉን ከም ዝሓደግናሎም በደልና ናበሳና ሕደገልና ካብ ኩሉ ክፋ ድሕነና እምበር ኣብ ፈተነ ይትእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ እውን ድንግል ኢኺ
عد እግዚአብሔር ጸባኦት ጎይታ ሰራዊት ሰላም ለክልኹ ንስኻ ብንስቲ ብርክቲ ኢኺ ፍረ ከርስኩም ብሩኽ እዩ ኦም ብተጸጋ እግዚአብሔር ምሳኺ ኦ ፍስህ ደስ በልኪ ሓጢኣትና ሓድገልና ናብ ፍቅሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ናይ ንስሓ ጸሎት ኦ ጎይታ ናብዛ መዓልቲ እዚኣ ኣብ ቅድሚኻ ብተግባርኩም ብቓል ብሓሳብኩም ብኩሉ ዋሳትና ዝሓጣናዮ ንስኻ ርኅሩሕን መፍቀሪ ሰብን ስለ ዝኾንካ ምእንቲ ትቅዱስን ቃልካ ተሓርቐና ንሕደገልናን ኣምላኽ ሰላም ክንሓድር ሰላማት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወካ ከዓ ናይ ሰላም መልኣክካ ለኣኸልና ብፀጋን ብርህራን መፍቀሪ ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምዝኾነ ወሃብወት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ዓለምን ኣሜን። ነፍሲ ወከፍ ሰዓት ዝፅለፅ ወጎይታ መሓረና ምሕረት ጋውና ብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርህሩሕን ነቶም ኣነ ዝቐደመዮም ሓጢአተኛታት ትምሕር ንሓደ ብንስሓ ተመሊሱ ብሂወት ክነብር እምበር ሞት ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቕበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ይመርሕ ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትርዳእና ህልውናኦም ከነቆም ብቅዱሳን መላእክቲ ሓልወና ናብ ውህደት እምነት ከነመርሕ ምእንቲ ናብቲ ዘይመርመርን ዘይውሰነ ፍልጠትካ ክንበፅሕ ዓድለና ንስኻ ዘለኣለም ብሩኽ ኢኻ ኣሜን። ኣብ ጎይታ ብቕዓት ግበረና ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማያት ከምኡ ድማ ኣብ ምድሪ ይኹን ንዕለትን ጌራና ሎሚ ሃበና ንሕና ዝበደሉና በደሎን ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለክ ኣለኹ ንስኻ በንስቲ ብርክቲ ኢኺ ፍረ ከርስኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስህ ደስ በልኪ ሓጢኣትና ክሓድገልና ናብ ፍቅሪ ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ኣሜን። ስለ ዝነበረና ናይ ጸሎት ግዜ ንኣምላኽና ስብሓት ይኹኖ ጸሎትና ሰሚዑ ድማ እግዚኣብሔር ኣምላኽ ካብ ሰማይ ምሕረቱ ይለኣኸልና። ካብዚ ብምቕጻል ከምቲ ልሙድ ኩሉ ግዜ ኣብ ነፍሲ ወከፍ ሰሉስ እንገብሮ ንባብ ኣሰንትኖ ትምህርቲ ናይ ሃይማኖት ኣበው ክህልወና እዩ። ንሎሚ እነንብቦ ክፍሊ ንባብ ናይ ሃይማኖት ኣበው ሃይማኖት ኣበው ናይ ቅዱስ ዮሃንስ ኤጲስቆጶስ ናይ ኢየሩሳሌም ምዕራፍ 52 ካብ ቁጥሪ 13 ጀሚርና ከነንብብ ኢና። ኣብ ቁጥሪ 13 ዘላ ንባብና ሓንቲ ንባብያ ደላ ኣዴና ኤልሳቤጥ ኦሪት ዘፍጥረት ምዕራፍ 1 ቁጥሪ 26 ዘፍጥረት መጀመርታ ጽሑፍ ናይ መጽሓፍ ቅዱስ እያ። ኣብታ ቀዳመይቲ ገጽ ናይ መጽሓፍ ቅዱስ ኣብ ግን ዘፍጥረት ምዕራፍ 1 ቁጥሪ 26 ከተንብባልና ኢኸን። ንባብ ቁጥሪ 13 ከምኡውን ባህርየ ሰብ ኣብ ዝፈጠረሉ ግዜ ካብ ዘይትረአ ነፍስን ካብ መከራ ዝቕበል ስጋን ኣወሃሂዱ ከም ዝፈጠሮም ንኣምን ሓጢኣት ዘይብሎም ምልዋጥ ዘይረኽቦም ገይሩ ፈጠሮ። እዚ ከዓ ከምቲ ኣዳም ቅድም ትእዛዝ እግዚኣብሔር ከየፍረሰ ኣብ ገነት ዝነበሮ እዩ። ዘፍጥረት 1:16 ይስሐቅን ኣቤ መለክን ያ 1:16 ኣብ ዘፍጥረት ምዕራፍ 1 እያ ምዕራፍ 26 ኣይኮነን ምዕራፍ 1 ኦኬ
እታ ቀዳመይቲ ምዕራፍ ናይ መጽሓፍ ቅዱስ ኣዴና ኤልሳቤጥ እሺ ኣምላኽ ከዓ ብመልክዕና ከም ምስልና ድያ ትብል ሓቀይ هو ኣምላኽ ከዓ ብመልክዕና ከም ምስልና ሰብ ንፈጠር ንዓሳ ባሕርን ንዕዋፍ ሰማይን ንእንስሳ ዘቤትን ንብዘላ ምድርን ኣብ ምድሪ ለመም ዝብልን ኩሉ ለመምታን ይግዝኡ በለ ኣምላኽ ድማ ብመልክዑ ሰብ ፈጠረ ብመልክዕ ኣምላኽ ፈጠሮ ተሳዓታይን ኣንስታይን ገይሩ ፈጠሮም آمين በቃ ሰድያ عنا قوة ثانك يو ኣብ ቁጥሪ 14 ዘላ ንባብና ኣቦና ኣቤ መርጌታ ጥበብ ሰሎሞን ምዕራፍ 2 ቁጥሪ 13 ትብላላ ንባብ ቁጥሪ 14 ወገን ምእመናን ዝኾነ ሰሎሞን እግዚአብሔር ንሰብ ፈላጥ ገይሩ ባህሪኡ እውን ኩሉ ከም ዝኽእል ገይሩ ፈጠሮ ከም ዝበለ የቅሬታ ዲያቆን እታ መጽሐፈ ጥበብ ሰሎሞን ኣብ ኢደ የለን ተኸላይ ቆነና ባዕልኻ ምብባዳን እሺ يغريتا حاوشتي مقدس كوتاي እሺ ጥበብ ሰሎሞን ንምሳሌ ድኸውን የነታ ኣብዚኣ ጥበብ ኢያሱ ወዲ ሲራክ ዲ ወይስ ጥበብ ሰሎሞን ንምሳሌ ድኸውን ጥበብ ሰሎሞን ኣላ እምበር ኣብ ተኻላይ ቆነና እንተረኺብከ እሺ ኦኬ እሺ ጥበብ ሰሎሞን ምዕራፍ 2 ቁጥሪ 13 እግዚአብሔር ንሰብ ዘይመውት ገይሩ እዩ ፈጢርዎ እወ ብመልክዑ ዘለዓለማዊ ገይሩ እዩ ፈጢርዎ ሞት ግና ብቕንዓት ሰይጣንያ ናብ ዓለም ዝኣተወት እቶም ዝሞቱ ከዓ እቶም ናቱ ዘበሉ ጥራሕ እዮም ትብል እሺ ንባብ ቁጥሪ 15 ቀፂሉ ደሎ መጽሓፍ መወከሲና ኣብ ቁጥሪ 18 ሮሜ 8 ካብ 6 ክሳብ 9 ላትና ሓውና ዶክተር ጽጋብ ነፃን ተሃሊኻ ሮሜ ምዕራፍ 8 ካብ 6 ክሳብ 9 ከተንብበልና ኢኻ ቀፂላ ደላ መልእክቲ ያዕቆብ ኣቦና ኣቦይ መርጌታ መልእክቲ ያዕቆብ ምዕራፍ 1 ካብ 13 ክሳብ 17 ላትና ንባብ ቁጥሪ 15 ካብ እግዚአብሔር ዝርከቡ ጸጋን ረድኤትን ንመንገዱ እናመርሕዎ ብድኻም ትሩፋት ንኽሰርሕ ዘኽእሎ ብርእሱ በይኑ ስልጣን ከም ዘለዎ ተዛረበ ሓጢአት ዘይሰማምዖ ኣይኮነን ግና ብግዴታ ኣይኮነን ንትሩፋት ሸለል ብእትብል ሕልና እዩ ደኣምበር ማንም ዝኾነ ሓጢአት ዘይብሉ እኳ እንተ ዘይኮነ ሓጢአት ንምስራሕ ባህሪ ዝልወጥ ኣይኮነን ኣቐዲምና ከም ዝበልናዮ ሓጢአት ናይ ሕልና እምበር
ናይ ባህሪ እያ ምባል ኣይግባእን ሓጢአት ናይ ሕልና እምበር ናይ ባህሪ እያ ምባል ኣይግባእን ሰብ እውን ብዘይ ሓጢአት ክነብር ኣይክእልን እዩ ብዝያዳ ከዓ ካብ ሕልና ሓጢአት ንጹህ የልቦን ሕልና ሰብ ካብታ ዝተወልደላ መዓልቲ ጀሚሩ ክሳብታ ዝሞተላ መዓልቲ ከውርድ ከደይብ እዩ ዝነብር አሁና ዶክተር ጽጋብ ሮሜ 8 ካብ 6 ሳብ 9 ኦኬ አሁና ዶክተር ጽጋብ ወጽኢሎ መስለኒ ሮሜ ባዕለይ ከንብባየ ሮሜ 8 ካብ 6 ክሳብ 9 ናይ ስጋ ነገር ጥራይ ምሕሳብ ሞት የምጽእ ናይ መንፈስ ነገር ምሕሳብ ግና ህይወትን ሰላምን የምጽእ ምክንያቱ እቲ ሓሳብ ስጋ ምስ አምላኽ ጽልእ ብምዃኑ ነቲ ሕጊ አምላኽ ኣይግዝኦን ክግዝኦውን ኣይክእልን እዩ እቶም ብስጋ ዝምርሑ እውን ንአምላኽ ክሐግስዎ ኣይከኣሎምን እዩ ንስኻትኩም ግና መንፈስ አምላኽ ሓዲርኩም እንተኣልዩስ ብመንፈስ እምበር ብስጋ ኣይኮንኩምን ዘለኹም እቲ መንፈስ ክርስቶስ ዘይብሉ ሰብ ግና ናይ ክርስቶስ ኣይኮነን እያ ትብል መልእክቲ ያዕቆብ ምዕራፍ 1 ካብ 13 ክሳብ 17 ቃለ ህይወት የስማዓልና መልእክቲ ያዕቆብ ምዕራፍ 1 ካብ 13 ክሳብ 17 አምላኽሲ ብእኩይ ኣይፍተንን ባዕሉ ንሓደ እኳ ኣይፍትንን እሞ ሓደ እኳ ምስ ተፈተነ አምላኽ ፈቲኑኒ ኣይበል ነፍሲ ወከፍ ግና በገዛእ ትምኒቱ ተስሒቡን ተሓቢሉን ይዝፍተን ድሓር ትምኒት ምስ ተጠንሰት ንሓጢአት ትወልዶ ሓጢአት ምስ ተፈጸመ ድማ ንሞት ይወልዶ ኣቱም ፍቁራት ኣሕዋተይ ኣይትስሓቱ ጽቡቕ ውህበትን ሙሉእ ውህበትን ካብ ላዕሊ እዩ ካብቲ ለውጢ ወይ መመለላስ ጽላሎት ዘይብሉ ኣብ በብርሃናት እዩ ዝወርድ ስለ ቃላት እግዚአብሔር ዝተመስገነ ይሁን አሜን ኣብ ቁጥሪ 19 ዘለዋ ንባባትና ኢሳይያስ 53:9 ኣነ ከንብባየ ኣዴና ኤልሳቤጥ ወንጌል ዮሐንስ ኣብ ሓድሽ ኪዳን እዩ ወንጌል ማቴዎስ ኢሉ ይጅምር ሓድሽ ኪዳን ማቴዎስ ማርቆስ ሉቃስ ዮሐንስ እታ ራብዒት ወንጌል እያ ወንጌል ዮሐንስ ምዕራፍ 8 ቁጽሪ 46 ምዕራፍ 8 እዋ አቡና ቤመርጌታ ካልአይቲ መልእክቲ ጴጥሮስ ምዕራፍ 5 ቁጽሪ 21 ኣነ ከዓ ቀዳመይቲ መልእክቲ ጴጥሮስ ምዕራፍ 5 ቁጽሪ 22 ከንብብ እየ ወንጌል ዮሐንስ እንታይ ከዝበልከን ናይ 8:46 ወንጌል ዮሐንስ ንባብ ቁጽሪ 19 ንጎይታና ኢየሱስ ክርስቶስ ግና ንሱ ጥራይ በይኑ ሓጢአት ዘይብሉ ከም ዝኾነ ሓሶት ኣብ ኣፉ ዘይተረኽበ እቶም እግዚአብሔር ዘጽሓፎም መጽሓፍቲ መስኪሮሙሉ እዮም ይብል ትንቢት ኢሳይያስ ምዕራፍ 53 ቁጽሪ 9 እከይ ዘይገበረ ሓጢአት ከዓ ሓሶት ከዓ ኣብ ኣፉ ዘይተረኽበ ክነሱስ ምስ ሓጥኣን ከም ዝመውት ገበሩ መቃብሩ ከዓ ምስ ሃብታማት ኮነ ክሳቐን ብመከራ ክሕምሸሽን ፍቃደይ እዩ ሞቱ ሕድገት ሓጢአት ዘምጽእ መስዋዕቲ ነበረ ስለዚ ንሱ ዘርኡ ክርእዩ ዕድሚኡ ነዊሕ ክኸውን ፍቃደይ ከዓ ብኡ ክፍጸም እዩ ይብል ወንጌል ዮሐንስ ምዕራፍ 8 ኣዴና ኤልሳቤጥ 48 እንዲህልካ ምዕራፍ 8 46 ኣለኹ ሓንሳብ እሺ ኦኬ ኣነ ሓቂ ስለ ዝዛረብ ገና ኣይተኣመኑን ካባኻትኩም ብሓጢአት ክረትዓኒ ዝኽእል መን ኣሎ ሓቂ ዝዛረብ ካብ ኮንኩኸ ስለምንታይ ዘይተኣምኑኒ እቲ ካብ ኣምላኽ ዝኾነ ንሱ
ንቃል ኣምላኽ ይሰምዕ እዩ ንስኻትኩም ግና ካብ ኣምላኽ ኣይኮንኩምን ስለዚ ኢኹም ዘይትሰምዑ እናበለ መለሰሎም ይብላሉ ሳድያ هو قال وتسمع لنا أبو مرقيتا خليت ملك بطرس 5:11 ኣብ ምዕራፍ 2 እያ ምክንያቱ ኣብ ቀዳማይ ምዕራፍ 2 እያ ካልኣይ ጴጥሮስ 5 ምዕራፍ ኣይበፅሕኒ እታ ነታ ሓሳብ ትገልፃ ብዘይ ሓሶት ከም ዝኾነ ግን ኣብ ምዕራፍ 2 ቀዳማይ ጴጥሮስ ምዕራፍ 2 21 22 ከም ብበኒ ساتة دقيمة اللاوة كاليتيا عراي كن سقراتا خلاي بيتروس حموشة بالله እሺ هراي تعدي لي أمور حنتم تعدوا اليوم ببوادة قداميتي اوكي ازي ابزاق اسشك قبر اللخو قدامي قرنتس يا حموشة 11 تا خلاي بيتروس يروال الله كلاي قرنتس ده خلاي قرنتس حموشة 11 الله الساوت وامو انا خسيت اللي تا قدامي بيتروس قلت 11 قلت كم ببي أنا وصي الله الساون ايش حاري عسران حدن بحنسب اللوا كلاي قرنتس معرف حموشة 11 سلازن احنا أب كند خريستوس لأخاتنا مو أملاخ بأنا غيري معدالو نحنا بقو صدق أملاخ من تخنكون نتحاتيات زي فلته أب كندانا حاتيات قبرو مس أملاخ تعرقنا بلنا أب كند أملاخ كينا نلمنكم علينا سلقالات بزائر استمسكنا يهون امين قداميتي ملكت بيتروس معراف كلته قطر 12 نسو حاتيات اي قبرن حاستون ابعفو اي ترقبن مسرفو مليسو اي تصرفن مكرام ساعت قبو خا نتي بقنعنا زفرد املاخ دا نغرو احليفو هابنبر اي فرارحن هراي اب قطر 10 دلوان باباتنا ادينا السابيت وانجيل ماركوس ابزا حسكنا صنعكن وانجيل يوحنس ندحريت ملس يلكن لوقاس الله ملس يلكن كا ماركوس الله ويدما ناي حدش كيدان ماتيوس يلو مس جمره دحري عدلا وانجيل ماركوس يا معراف 9 قطر 4 وانجيل ماركوس معراف 9 ማቴዎስ ድያ ماركوس اوكي 9 4 ማርቆስ 7 ማርቆስ 9 4 እሺ ከልብ نو كنقركني أدالي خنا تصنح قداميت ملكت يوحنس معرف 1 قطر 7 أبوي مرقيتا ختم ببلنا أنا كاليت ملكت يوحنس معرف 1 كاب 10 ساب 10 لتخم ببايه غلاطيا 1 ساب 9 أبوي مرقيتا ختم ببلنا أبوي ملاك سلام سعالت تحيز الله قرري بزحت دي تزارب كلومي أي تحازو لي سلزبولكم يتسقركم دلهو الشي نباب قطر 10 سبقنا تتنقيقو تجيهو دخيمو برديت እግዚአብሔር ትሩፋት ክሰርሕ ይግባእ በዝን احنا ዝብልናዮ ሃይማኖት ምሳና ዘይተሓባበር ካብዚ ዝጻሓፍናዮውን ካላ ሃይማኖት ዝዛረብ ግና ካብ ሓድነትና ዝተፈልየ እዩ አዲና ኤልሳቤጥ ናባኽን ሕጂ ማርቆስ 4 9 4 زي قاومنا زبلو كله ديا هو مسانا ايو زي قاومنا زبلو كله مسانا ايو نسخاتكم دما ناب كريستوس سل زخونكم صوع ماي بسمي يستيكم زبل على عسبو كم زي سئل بحق ابلكم الله امين بقى معلنا اوه فرح ثانك قال هوت يسمع لنا قداميت يوحنس معرف 1 قصر 7 كم تنسو ابرهان زلو ابرهان تتملالسنا غنا نحد حدنا حبرت አሎና دم ኢየሱስ ክርስቶስ ወዱን ካብ ኩሉ ኃጢአት ينصحنا እዩ ስለ ቃላቱ እግዚአብሔር ተመስገነ ይሁን ካልአይቲ መልእክቲ ዮሐንስ ምዕራፍ 1 ካብ 10 ክሳብ 12
ዝኾነ ይኹን ትምህርቲ ክርስቶስ ከይሓዘ ናባኻትኩም እንተመፀ ኣብ ቤትኩም ኣይትቀበልዎ ሰላም እውን ኣይትበልዎ ከመይ እቲ ሰላም ዝብሎ ኣብቲ እኩይ ግብሩ ሓቢርዎ እዩ ብወረቐትን ብቐለምን ደኣ ክገብሮ ኣይደለኹን እምበር ናባኻትኩም ዝፅሕፎ ብዙሕ ነገር ነይሩኒ ግናኸ ሓጎስና ምሉእ እንትኸውን ናባኻትኩም ክመጽእ እሞ ኣፍ ንኣፍ ክዛረበኩም ተስፋ እገብር ኣለኹ ቃል ህይወት የስማዓልና ገላትያ 1:9 ከም ትቅድም ዝበልናዮ ሕጂ እውን ከም ብሓድሽ ብዘይ እትተቐበልኩሞስ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን እብል ኣለኹ ስለ ቃላት እግዚአብሔር ዝተመስገነ ይሁን አሜን ቃል ህይወት የስማዓልና ቀፂለን ዘለዋ ንባባትና ኣብ ቁጥሪ 22 ወንጌል ማቴዎስ ምዕራፍ 18 ካብ 17 ክሳብ 20 ኣነ ከንብባያ ቀፂላ ድማ ኣቤ መርጌታ ቀዳማይ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 5 ካብ 4 ክሳብ 6 ከተንብቡልና ኢኹም ንባብ ቁጥሪ 21ን 22 ኣነ ከምዚ ሓስቦ ሓደ ኣካል ሓደ ባህሪ እዩ ኢሎም ዝኣምኑ ቀዳሞት ኤጲስቆጶሳት ተጊሆም ሃይማኖት ንምጽናዕ ከም ዝወፁ እቲ ትምህርቶም ይዛረብ ነቲ ዓብይ ሕፍረትን ውድቀትን ውርደትን ኣብዚሑ ዘምጽእ ናይ መናፍቃን ከንቱ ነገሮም ንፈልጦ ኢና ንኹሎም እውን ብትእዛዝ ወንጌል ሓንሳ ኣውጊዞም ፈለይዎም ወንጌል ማቴዎስ ምዕራፍ 18 ካብ 17 ክሳብ 20 ንኣቶም እንተዘይሰምዖም ድማ ንቤተ ክርስቲያን ንገራ ንቤተ ክርስቲያን እንተዘይሰምዓ ግና ከም ኣረሚንን ዘይንስሐን ሓጢኣተኛን ቁፀሮ ብሓቂ ይብለኩም ኣለኹ ኣብ ምድሪ ዝኣሰርክምዎ ዘበለ ኣብ ሰማይ እስር ክኸውን እዩ ኣብ ምድሪ ዝፈታሕክምዎ ዘበለ ድማ ኣብ ሰማይ ፍቱሕ ክኸውን እዩ ክልተ ወይ ሰለስተ ኮይኖም ብስመይ ኣብ ዝተኣከብሉ ኣነ ከዓ ኣብኦም ኣብ ማእከሎም ኣለኹ ኣብኡ ኣብ ማእከሎም ኣለኹሞም ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተተሰማምዑ ካብቲ ኣብ ሰማያት ዘሎ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ ቃል ህይወት የስማዓልና ቀዳማይ ቆሮንቶስ ምዕራፍ 5 3-5 ብሓንሳ ኣለባ ኣለዋ ካብ 3 ክሳብ 6 ኣነ ግና ብስጋይ ርሑቕ ክንሰይ ብመንፈሰይ ምሳኻትኩም እየ ንስኻትኩምን መንፈሰይን ብስም ጎይታና ኢየሱስ ክርስቶስ ተኣኪብና ከለና ብሓይሊ ጎይታና ኢየሱስ ክርስቶስ እዚ ከምዚ ዝገበረ መንፈሱ በታ መዓልቲ ጎይታና ኢየሱስ ምእንቲ ክድሕንሲ ንጥፍኣት ስጉኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ ሓበንኩም ጽቡቕ ኣይኮነን ቅሩብ ማይ ብሕቕ ንብዘሎ እቲ ብሕቕ ከም ዘብኩዐዶ ኣይትፈልጡን ኢኹም ስለ ቃላት እግዚአብሔር ዝተመስገነ ይኹን አሜን ቀፂለን ዘለዋ ንባባትና ኣብ ቁፅሪ 24 ዘፀኣት 10 ካብ 1 ክሳብ 6 ኣነ ክጽልያየ ከንብባየ ቀፂላ ደላ ድማ ኣቦን ኣቤ መርጌታ ሮሜ ምዕራፍ 7 ቁፅሪ 12 ንባብ ቁፅሪ 13 ሰብ ዝኾነ እግዚአብሔር ቃል ክልተ ባህሪ ምልባስ ክሕደት እዩ ደፊሮም በዚ ክሕደት እዚ ንዝኣምኑውን ኣውጊዞም ፈለይዎም ምስ ኣቦኡ ሓደ ዝኾነ እግዚአብሔር ቃል ንዓና ንምድሓን ብዳሕራይ ዘመን ብዘይ ምልዋጥ ብስጋ ምስ ሰብ ሓደ ዝኸውን ሰብ ኮይኑ እዩ ሰብ እኳ እንተኾነ ብባህሪኡ ጸኒዑ ይነብር ነዚ ዘይኣምኑ ግና ደቂ ዓላውያን ብምዃኖም ካብ ተስፋ ክርስቲያን ዝተፈልዩ እዮም ኣብ ልዕሊ መሰረት እዛ ቅንዕቲ ሃይማኖት ልቦናኦም ዘትረሩ ትምህርቲ ኣቦታትና ዘይትልወጥ ስለ ዝኾነት ብዛዕባ ኣቐዲምና ዝዘከርናዮም ዓላውያን ጸርፎምን ውርደቶምን መጽሓፍ ኦሪት ብሓቂ ትምስክር እያ እዚኣ ከዓ እግዚአብሔር ተዛሪቡ ዘጽሓፋ ዝኸበረት ሕጊ እያ ኣቐዲምና ዝዘከርናዮም ዓላውያን እውን ምቕጽዖም ዝረኸብናሎም መጽሓፍ ናይ ቅዱሳን ኣቦታትና እውን ትምስክር እያ ዘፀኣት ምዕራፍ 10 ካብ 1 ክሳብ 6 ከምዚ ይብል
እግዚአብሔር ድማ ከምዚ ዝስዕብ ኢሉ ተዛረበ ካብ ምድሪ ግብፂ ካብ ምድሪ ባርነት ዘውፃእኩኻ ኣነ እግዚአብሔር ኣምላኽካ እየ ብጀካይ ካልኦት ኣማልኽቲ ኣይሃልውኻ ኣብ ላዕሊ ኣብ ሰማይ ካብ ዘለዉ ኣብ ታሕቲ ድማ ኣብ ምድሪ ካብ ዘለዉ ኣብ ማይ ከዓ ኣብ ትሕቲ ምድሪ ካብ ዘለዉ ምስልን ስእልን ዘበለ ንዓኻ ኣይትግበር ኣይትስገደሎም ኣይተገልግሎም ኣነ እግዚአብሔር ኣምላኽካ ቀና ኣምላኽ እሞ ንዝጸልኡኒ ሓጢኣት ኣቦታት ኣብ ደቂ ደቂ ክሳብ ሳልሳይን ክሳብ ራብዓይን ወለዶ ዝቐጽዕ ንዝፈትውንን ትእዛዛተይ ንዝሕልውን ግና ክሳብ ኣሽሓት ወለዶ ምሕረት ዝገብር እየ ቃለ ሕይወት የስማዓልና ሮሜ 7:12 በአርሲ እቲ ሕጊ ቅዱስ እዩ እቲ ትእዛዝ እውን ቅዱስን ጻድቅን ሰናይን እዩ ስለ ቃላት እግዚአብሔር ተመስገነ ይሁን ኣብ ቁጥር 15 ደለዋ ንባባትና እታ ቀዳመይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ቁፅሪ 28 እያ ኣነ ከም ብባየ ቀፂላ ደላ ንባብና ቀዳመይቲ መልእክቲ ዮሃንስ ምዕራፍ 5 ካብ 1 ክሳብ 10 ኣቦና ኣበይ መርጌታ ከንብቡልናዮም እታ ቀፂላ ደላ ከዓ ካልአይቲ መልእክቲ ጴጥሮስ ምዕራፍ 1 ካብ 16 ክሳብ 18 ኣነ ከም ብባየ ንባብ ቁጥሪ 15 ንሕናስ እቶም ቅዱሳን ጎይቶትና ሃዋርያትን ብፁዓን መምህራን ኣቦታትናን ዝመሃሩና ነታ ዝተመስገነት ጽነት ዘይብላ ቅንዕቲ ሃይማኖት ብዝግባእ ኣጽኒዕና ንሓዝ ቀዳመይቲ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ቁፅሪ 18 ኣምላኽ ከዓ ኣብታ ቤተ ክርስቲያን ብመጀመርታ ሃዋርያት ካልኣይ ነቢያት ሳልሳይ መምህራን ድሓር ተኣምራት ዝገብሩ ናይ ምፍዋስ ውህበት ዘለዎም ዝሕግዙ ዘመሓድሩ በብዓይነቱ ቋንቋታት ዝዛረቡ ሰርዐ ቃለ ሕይወት የስማዓልና መልእክቲ ሃዋርያ ዮሃንስ ምዕራፍ 5 ካብ 1 ክሳብ 10 ንዓለም ዝስዕራ እምነት ንኢየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ እተወልደ እዩ ንወላዲ ዘፍቅሮ ኩሉ ከዓ ነቲ ካብኡ እተወልደ እውን የፍቅሮ ንኣምላኽ ምስ እነፍቅሮ ትእዛዛቱ ምስ እንሕሉ ነቶም ውሉድ ኣምላኽ ከም እነፍቅሮም በዚ ኢና ንፈልጥ ፍቅሪ ንኣምላኽ ከዓ ትእዛዛቱ ክንሕሉ እዩ እሞ ትእዛዛቱ እውን ኣይከቢድን እዩ ካብ ኣምላኽ እተወልደ ዘበለ ኩሉ ንዓለም ይስዕራ እዩ እታ ንዓለም ንስዕረላ ስዕረት ከዓ ንሳ እምነትና እያ ንዓለም ዝስዕራ እቲ ንኢየሱስ ንሱ ወዲ ኣምላኽ ምዃኑ ዝኣምን እንተዘይኮንስ መን እዩ እቲ ብማይን ብደምን ዝመፀ እዚ እዩ ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመፀ እቲ መንፈስ እውን ሓቂ እዩ እሞ እቲ መንፈስ እዩ ዝምስክር ዘሎ እቶም ዝምስክሩ ከዓ መንፈስን ማይን ደምን ሰለስቲኦም ከዓ ሓደ እዮም እቲ ብዛዕባ ወዱ ዝምስከሮ ምስክር እዚ እቲ ምስክር ኣምላኽ እሞ ምስክር ሰብ እንቕበል እንተኮይናስ ምስክር ኣምላኽ ካብኡ ይበልፅ እዩ ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝምስከሮ ምስክር ስለ ዘይኣመኖ ንዑ ሓሳዊ ገይርዎ ኣሎ ስለ ቃላት እግዚአብሔር ዝተመስገነ ይኹን አሜን ካልአይቲ መልእክቲ ጴጥሮስ ምዕራፍ 1 ካብ 16 ክሳብ 18 ብዛዕባ ናይ ጎይታና ኢየሱስ ክርስቶስ ሓይልን ምጽኣትን ክንነግረኩም ከሎና ዝተጣበብዎ ጽውጽዋይ ዘይኮነስ ነቲ ብዓይንና ዝረኣናዮ ግርማ መሰኻክር ስለ ዝኾንና እዩ ከመይ እቲ ብኡ ዝተሓጐስኩ ፍቑር ወደይ እዚ እዩ ዝብል ድምፂ ካብቲ ልዑል ግርማ ምስ መጸ ካብ እግዚአብሔር ኣቦ ክብርን ግርማን ተቐበለ ኣብቲ ቅዱስ እምባ ምስኡ ከለና ከዓ እዚ ድምፂ እዚ ካብ ሰማይ ክመጽእ ከሎ
نحنا بعلاتنا سمعنايو إينا أب قطر 26 زلوا نباباتنا ماما هيوت تنبيت إيوئيل معراف كلتة كاب 10 كساب 10 أدينا إلسابيت أبيت مزمور داويت مبل 50 حدا مزمور داويت مبل 50 حدا 50 حدا 50 يتول زلا دحان 50 حدا كاب قطر حدا كساب قطر 13 نباب قطر 26 إزوم هايمانوت زلوتو بخحدت زتتحزو نقويتاون زخحدو هايمانوت انت زقبلو مو كم تنبي زبلو حاتياتهم تأمينهم داقماي نابقويتا انت تملسو نبعت نسحاون انت فسسو فاتيمهم يدحنو ايوم تنبيت ايوئيل معراف كلتة كاب 10 سبعة 10 إيش كم يمسيكم كلكم I'm sorry don't get it يقال معرف كلتة كاب 10 سقع 14 مبارسي حجون بصم بمخنيات بقزمان بملوء لبخم ناباي تملسو يبلز قابيها نسو نخورا دنقواي بسهلي خاء ملوء بأكي دما تتعاساي رهرهن محارن إيومو كدانكم أيكونن لبخم دقا قددو نابز قابيهر أملاكم وين يملسو تتعاسو زملس انتخوني تحريقو دما نز قابيهر أملاكم بمسواتي بالعن بمسواتي مستن برخت زحدق انت خوينو من يفلد أدينا إلسابيت مزمور داويت 50 دي هالكني 50 حدا 50 حدا كاب حدا سقع 13 هو حاتياتك حدقلك زقبر صولت يا هو أملاح ما أنت زلالماوي محرتك إلك رابل الليل ما أنت عبي رحراهيخا إلك أبساي دمسس كاب أبساي أتبعك حتسابني كاب حاتيون أتريدني إيش أنا أبساي فلت الله حاتيون كل جزء أب قدمي إيو أنا نأخا نبينخا راي بدلكو أب قدمي خاون كيف دبركو سلازي ختفردني حق خائخا انت قطع كان نون قنوع اللخا إنه كابتا تولد كل معاتي جميرة حتى إيه كابتا عدي زتنستني معاتي بدلنيا إيه نسخة إنن حقن إخاء تفلت طبب مهارني كاب حاتياتي ما أنت خناتصح أتبعك أتريني كاب برد كتعدو حتسابني بهتان عقوسن أسمعني شحوكا كتكا أدني أنت نبركا حقوس إيه نقصكا خاب حتعطيك كولو نبذلو أبساي وندم سسو أو أملاح صوري لبي فتر الليل صنع منفسكا أبوشتي حدث كاب قدكا أيت دربيني قدس منفسكاون أيتقدفني عقوس مدحانكا مدسلي فاتيخ إزازكا دقفني شعوب من ما قدخا نحات عن كم هروب إيه نساتهم دماء نبها خملوسو إيوم أملاخ مدحانيي كاب عدا الدم الناقفني قنوع كم زخون كخاء بأللتا فبسر إيه
ماشي ودينا علي له وتسمع لنا هو حنت كمان كتسيلكن اوه علي وتسمع لنا نعم اتلا دلا اب قطر 17 دلا حنت نبابالاتنا ابونا ابي مرجيتا تنبيت إرمياس معراف 3 كاب 14 حساب 12 كتنبو قلنا باب قطر 17 ፈታዊ ሰብ እግዚኣብሔር ብኩሉ ግዜ ይዕገስ እዩ እሞ ነቶም ብሓጢኣት ብክሕደት ካብኡ ንዝተፈልዩ ኢድ ምሕረቱ ዘርጊሑ ናብ ንስሓ ይፅውዖም ናብኡ ምስ ፀውዖም እውን ኣቱም ካብ እግዚኣብሔር ዝተፈለኹም ደቂ ተመለሱ ኣነ እውን መከራኹም ከርሕቐልኩም እየ ክብል ብቃል ነቢ ኤርምያስ ከም ዝተዛረበ ቃለ ሕይወት يسمع لنا تنبيت إرمياس معراف 3 قصر 14 خصاب 22 أتم طلمت دقي أنا قويتاهم يه كاب كتما حدا كاب سدرابيت كلتا أمسيه أمسيهم كأتوكم يه بأمرون بمستوعلن كم لبي قروم زقاسيهم قاسوت كأخهوكم يمو تملسوا يبل إكزابير بات زمانتي مس بزحكمن أبت مدري مس تفاريخمن بناي تابوت كيدان إكزابير أي كزاروبون أي كحاسبون أي كذكرون دمايوم أي كتدليومن إيا كم بحدشون أي كغبروان يوم يبل إكزابير شعو يروساليم زفان إكزابير كتبها ليا كلاتو محزاب كأ بسم إكزابير ناب يروساليم كأكابو دحر الزخاء كم هلخ كفاءات لبوم أي كملالسون يوم بتن ورحتتين بيت يهودا مس بيت إسرائيل كخدو حبيروم دما خاب هاجر سمين نبتانا بوتاتكم كريستي وازهابكم مدري كموسو يوم أنا جنا مسوق كمولود غيره كاب كل زبالز تعم مدري رستي أحزاب كهبك إلى نوركو نسخي أبويا إلك ختصوعني كاباي دما أي كترحقني خي إلى ون نوركو جناخ أتم بيت إسرائيل كم تان سبعيات تتألم سبيتي تألمكم نيبل إكزابير ما قدوم سلازة بلاشون إكزابير أملخهم سلازة رسعون دمسي أب قرباتات تسمعه نسون بخياتن مهللان دك إسرائيلي أتم تألم تدكي كابت ألمتكم كحويكم يمو تملسو نسخة إكزابير أملخنا إخامو إنينا نابخان مس ألونا سلقالات إكزابير استمسكني هون امين اب قطر 18 تنزلوا باباتنا تنبيت إرمياس معراف 8 قطر 22 انا كنببايه تنبيت هوسي معراف 14 قطر 3 ماما هيوت هوسي 14 قطر 3 نباب قطر 18 كمون اتم نتحجي اتلوت زتسورت مخري التأمنو تملسو حدش تخلي تخلو قابل على إشوخ أي تزرقو بتعوت أي تملخو تروفات سرحو بقيمتا أي تتسأليو نخيف الردكم فردي كجبر إيو كيت فأغا أي ترفن إيو إيلو 5 تزاربه أب قلعات ناي قبري طبابنيا أبزابو تازيقا ناي حيمانوت فلات يلبون ديو نقوال هزبيسي سلمنتاي دحنتا أي قبرلان إيلو 5 تزاربه كومون أب نبي هوسي حديرو إسرائيل نابفت تاريخا إكزابير تملس كم زبالة تنبيت إرمياس معراف 8 قطر 22 أب جيل عدو فوسي البونيو حكيم كأبو يلبونيو قسل هزبي دقا سلمنتاي تسفيفو زي حوي هوسي 14 خلتا هوسي 14 خلتا خاني مساخاتكم قالات وسدو ناب إزغابير دما تملسو مو كل أبسانا يغرخ بللنا سناي كأ تقبل نحنا ون أبكندي أروح مسواتي خنافرنا خنقرب إنا بلوه علي وتسمع لنا اوكي
ኣብ ቁጥሪ 29 ዘለዋ ክልተ ንባባትና ኣቦይ መርጌታ ግብረ ሐዋርያት ምዕራፍ 2 ቁጥሪ 38 ኣነ ኸኣ ግብረ ሐዋርያት ምዕራፍ 3 ቁጥሪ 19 ከንብባየ ንባብ ቁጥሪ 29 ሐዋርያ ጴጥሮስ ወይን ነቶም ዝበደሉን ንጎይታ ዝሰቐሉን ንስሓ ይምህር ሓጢኣትኩም ክድምሰሰልኩምን ካብ ጎይታውን ሰናይ ክብሪ ንኽትረኽቡን ጽቡቕ ኣይገበርናን ኢልኩም ናብ እግዚአብሔር ተመለሱ በሎም። ቃል ሕይወት ይስማዓልና ግብረ ሐዋርያት ምዕራፍ 2 38-39 ብሓንሳብ እየን ዘለዋ ጴጥሮስ ከዓ እቲ ተስፋ ንዓኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉኒ ተዋህቦሞ ተነስሑ ነፍሲ ወከፍኩም ከዓ ብስም ኢየሱስ ክርስቶስ ንሕድገት ሓጢኣት ይጠመቕ ህያብ መንፈስ ቅዱስን ክትቅበሉ ኢኹም በሎም። ስለ ቃላቱ እግዚአብሔር ዝተመስገነ ይኹን አሜን። ግብረ ሐዋርያት ምዕራፍ 3 ቁጥሪ 19 እምበኣር ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚአብሔር ከዓ ዘመን ምሕዳስ ምእንቲ ክመጸልኩም ነቲ ቅዱም ንኣኻትኩም ዝተሓርየ መሲሕ ንሱ ከዓ ኢየሱስ ምእንቲ ክሰደልኩምሲ ተነስሑን ተመለሱን። ኣብ ቁጥሪ 30 ዘላ ንባብና ማማ ህይወት ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 5 ካብ 19 ክሳብ 21 ንባብ ቁጥሪ 30 ንክርስቶስ መሲሉ ንሰብ ምስ እግዚአብሔር ዝዓርቕ ሐዋርያ ጳውሎስ ወይን ተመሊስኩም ንእግዚአብሔር ምእንቲ ከተሐግስዎ ብክርስቶስ አሚነ ኣነ እልምነኩም ኣለኹ እናበለ የማልድ ብናቱ ሓጢአተኛ ምባል ንሕና መሕደር እግዚአብሔር ንምዃን ጻድቃን ምእንቲ ክንበሃል ንሱ ሓጢአት ዘይብሉ ክንሱ ባዕሉ ርእሱ ሓጥእ ኣበለ ንሱውን ብስራሕ ይመስለና። ካልኣይ ቆሮንቶስ ምዕራፍ 5 ቁጥሪ 19-21 20-21 ብሓንሳብን ዘለዋ anyway ማለት ኣምላኽ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ እሞ በደሎም ኣይሓዘሎምን ኣባና ከዓ ቃል ዕርቂ ኣንበረ ስለዚ ንሕና ኣብ ክንዲ ክርስቶስ ልኡኻት ኢና እሞ ኣምላኽ በኣና ገይሩ ይምዕድ ኣሎ ንሕና ብኡ ጽድቂ ኣምላኽ ምእንቲ ክንከውን ነቲ ሓጢአት ዘይፈለጠ ኣብ ክንዳና ሓጢአት ገበሮ ምስ ኣምላኽ ተዓረቁ እናበልና ኣብ ክንዲ ክርስቶስ ኮይና ንልምነኩም ኣለና። አሜን። ቃል ሕይወት ተስማዕልና ኣብ ቁጥሪ 31 ዘለዋ ንባባትና ኣዴና ኤልሳቤጥ እታ ዓንተወይ ዘንበብክና መዝሙር ዳዊት መበል 51 እያ ሕጂ እውን ካብ ቁጥሪ 1 ክሳብ 4 ጥራይ መዝሙር ዳዊት 51 ካብ 1 ክሳብ ቁጥሪ 4 መዝሙር ዳዊት 51 ታኒ ዓንተወይ 51 ካብ 1 ክሳብ 4 ቀፂላ ደላ ኣቤ መርጌታ ሮሜ ምዕራፍ 3 ካብ 2 ክሳብ 9 ኣነኻ ካልአይቲ መልእክቲ ጳውሎስ ናብ ሰብ ቆሮንቶስ ካብ ምዕራፍ 6 ቁጥሪ 1 እሺ ቁጥሪ 31 ንባብ ጸጋ እግዚአብሔር ብኸንቱ ከይትቕበሉ ንምዕደኩም ኣሎና ንስሓን ዝደልን እግዚአብሔር ብንብዓት ጽቡቕ ኣይገበርኩን ንዝበሎን እዚ ዘመን እዚ ድሉው እዩ። አሜን። መዝሙር ዳዊት 51 መዝሙር ዳዊት 51 ሓደ ስጋዕ ክንደይ ክሳብ 4 ሓጢአት ሕደገልካ ዝግበር ጸሎት ኦ ኣምላኽ መንቲ ዘለዓለማዊ ምሕረትካ ኢልካ የቕረበለለይ መንቲ ዓብዪ ርህራሄኻ ኢልካ ከዓ ኣበሳይ ደምስስ ካብ ኣበሳይ ኣጸቢዕካ ሕፀበኒ ካብ ሓጢአተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ ሓጢአተይ እውን ኩሉ ግዜ ኣብ ቅድመይ እዩ። ኣነ ንዓኻ
أنا نأخا نبينخا تراي بدلكو أب قدمي خاون كيس دبركو سلازي ختفردني حق خائخا أنت قاطع كان ون قنوع اللخا امين أو علي وتسمع لنا هو كسبابا thank you امين على هوت يسمع لنا رومية 3 قصر خلتا خسابت الشعاتة بخلو وغان بزحيو قدم خلو قال أملاخ نعاتاتهم حدري تواهبوميو حيالو خاباتاتهم زي أمونات انتخونو قد انتايو እቲ ዘይእሙናት ምዃኖም ዶ ነቲ ናይ ኣምላኽ እምነት ኮንቲ ይገብሮ እዩ ያ ኣይፋሉን ከምቲ ብቓላትካ ክትጸድቕ ምስ ዝፈረደካ እውን ክትረትዕ ኢኻ ዝብል ጽሑፍ ደኣ ኣምላኽ ሓቀኛ ምዃኑ ኩሉ ሰብ ግና ሓሳዊ ምዃኑ ይረኸብ እቲ ዓመፀናስ ጽድቂ ኣምላኽ ዘርኢ ካብ ኮነኸ ይቕሬታ እቲ ዓመፃናስ ጽድቂ ኣምላኽ ዘርኢ ካብ ኮነኸ እንታይ ንበል ኣምላኽ ቁጥዑ ምስ ዘውርድሲ ዓማፅ ድዩ ከም ኣዘራረባ ሰብ የዛረብ ዘለኹ ኣይፋሉን ከመይ ኢሉ ደኣ ኣምላኽ ንዓለም ምፈረዳ እቲ ሓቂ ኣምላኽ በቲ ሓሶተይ ንኽብሩ ካብ ወሰኸ ስለምንታይ ደኣ ንኸም ሓጥእ ኮይነ ዝፍረድ ከመይ ደኣ ከምቲ ዝጸርፉናን ገሊኦም እውን ጽቡቕ ምእንቲ ክመጽእሲ ክፉእ ንግበር ከም እንብል ዝብሉናን ዘይንገብር ደይኒ ነዚኣቶም ቁኑዕ እዩ እንታይ ዳ እዩ ካባታቶም እንሕሸሉ ዶለና ሓንቲ እኳ ኣይሁድ ኮነ ወይ ጽራውያን ኩላቶም ትሕቲ ሓጢኣት ምዃኖም ቀድም ከሲስና ኣሎና ስለ ቃላቱ እግዚአብሔር ዝተመስገነ ይኹን امين علي وتسمع لنا كاليتي ملكت باولوس نابسب قرنطوس معراف شدشت قصر حدا معايت أملاخ بمخانا صدق أملاخ نخنتو خيتقبلو نمعدكم اللونا تبل أتيلن زلوا نباباتنا أب قطري سالاسان كل التنين عدينا إلسابيت أبيت مزمور داويت معراف شدشته قطر حموشته حانت تقصد راي مزمور داويت أبزا حسكن أتصنع حكن ندحريت ملس يلكن عمتان حدا ندي خنصنع كن هو مبل شدشته زياح عرف حمسان حدا نو مزمور داويت معراف شدشته هو مجمع هو مبل شدشته شاد شاي مزمور قطر حموشته مزمور شدشته قطر حموشته حانت تقصد حمشته أب هاجر موت أجي كونن تني حلكن كنقرأكني ماما يوت وانجيل لوقاس معراف 10 شدشته كاب 10 تشعته حساب 30 حدا 10 شدشته كاب 10 تشعته حساب 30 حدا نباب قطر 30 كلتن كاب علاويان سلتا زبدلت نفسو أب مقابر كوينون እግዚአብሔር ጽቡቕ ኣይገበርኩን ዝበሎ መን እዩ أب مقابر ጽቡቕ ኣይገበርኩን ኢሉ ዝድሕንስ የልቦን ምስ ሓጢኣቱ ከሎ ዝመውት ኩሉ ሰብ እንሆ ቁርጽ ፍርድ እግዚአብሔር ተፈሪድዎ እዩ አዲና ኤልሳቤጥ መዝሙር 6 مزمور شدشته قطر حمشته دي حقي هو أب هاجر موت زي ذكركا يلبون أب سيول كأز زمسجنكا يلبون أنا بسادة بقى ولا خصة ساح قدر حموش ترى أربع لوكاس معرف 16 كاب 19 سقع 26 ቀይሕ ክዳንን ክቡር በፋታን ዝኽደን ኩሉ መዓልቲ ከዓ እና ኣጋየፀ ዝሕጎስ ሃብታም ሰብኣይ ነበረ ኣልዓዘር ዝስሙ ድኻ እውን ብቁስሊ ተወሪሱ ኣብ ኣፍ ደጊኡ ወዲቑ ነበረ ካብቲ ካብ መኣዲ እቲ ሃብታም ዝወድቕ ርፍራፍ ክጸግብ ድማ ሃረር ይብል ነበረ ኣኽላባት እናመፁ ከዓ ቁስሉ ይልሕሱ ነበሩ ኮነ ድማ እቲ ድኻ ምስ ሞተ መላእኽቲ ናብ ሕቕፎ ኣብርሃም ወሲዶም እቲ ሃብታም ካብ ሞት ተቀብረውን
ኣብ ሲኦል ኣብ ስቃይ ኮይኑ ዓይኑ ቋሕ ኣቢሉ ንኣብርሃም ኣብ ርሑቕ ንኣልዓዛር እውን ኣብ ሕቑፎ ረኣየ። ፀዊዑ ከዓ ኦ ኣቦይ ኣብርሃም በዚ ሃላልታ እዚ እስቀ ኣለኹ እሞ መሓረኒ ኣንፊ ኣፃብዑ ድማ ማይ ጥዒሙ ልሳነይ ከዝሕለለይ ንኣልዓዛር ስደደለይ በሎ። ኣብርሃም ግን ወደይ ንስኻስ ብሂወትካ ተድላኻ ከም እተቐበልካ ኣልዓዛር ድማ ከምኡ መከራ ከም ዝፀገበ ዘክር። ሕጂ ግን ንሱ ኣብዚ ይፀናናዕ ንስኻ ድማ ትሳቀ። ምስናይ እዚ ኩሉ ድማ እቶም ካብዚ ናባኻትኩም ክሓልፉ ዝደልዩ ምእንቲ ከይክእሉ ኣብኡ ዘለውን ናባና ከይሳገሩስ ኣብ መንጎኹምን ዓብይ ጋስ ተገይርዎ ኣሎ በሎ። ሶሪ ዓብይ ጋግ እንታይ ኣሳ ጋግ ድያ ዋላ ጋስ ጋግ ድያ ጋሲ ጋግ እያ ትብል ዘላ ብዝናተይ ወጋብ ማለት ጋግ ዓብይ ጋብ ተገይርዎ ኣሎ በሎ። ስታዲ ሓቂ ስጋዕ 26 ክሳብ 31 ኣም ሶሪ ሽዑ ንሱ ኣቦይ እምበኣርሲ 5 ኣሕዋት ኣለውን እሞ ንሳቶም እውን ናብዛ ስፍራ ስቃይ እዚኣ ከይመፁ ክምስክረሎም ንኣልዓዛር ናብ ቤት ኣቦይ ክትሰዶ እልምነካ ኣለኹ በሎ። ኣብርሃም ድማ ሙሴ ነቢያት ኣለዎም ንዓታቶም ይሰምዑ በሎ። ንሱ ከዓ ኣይኮነን ኣቦይ ኣብርሃም ካብ ምዉታን ሓደ እንተ ኸደሲ ክንስሑ እዮም በሎ። ንሱ ድማ ንሙሴን ነቢያትን እንተ ዘይሰምዕዎሲ ካብ ምዉታን ሓደ እንተ ተስአውን ከቶ ኣይኣምኑን እዮም በሎ 31 እወ ቢበያ ኣሌዎ ተስምዐልና ንዝነበረና ናይ ንባብ ጊዜ ንኣምላኽና ስብሓት ይኹኖ። ንሕጂ ኣብዚ ከኣኽለናዩ ብዙሕ ኣንቢብና ሎሚ ብዙሕ ሰብ ስለ ዘየለ ዝሳተፍ ሓሳብ ድህብ ዘስተንትን ኢና ክሳብ 20 ድኸውን ከነንብብ ፀኒሕና። ሃራይ ካብዚ ብምቕፃል ከምቲ ልሙድ ከም ፍቓድ ኣምላኽ መዝሙር ካብ ጉባኤ ክህልወና እዩ መዝሙር ዝዝምረልና መዝሙር ድዝምር ካብ ጉባኤ ተሎ ከይቀደምኩም ከለኹ እሺ ፍቓድኩም ተኾይኑ ሃራይ ሎሚ ኣዴ ማርያም እዩ ሓደን መጋቢት ሓንቲ ግእዝ ናይ ኣዴ ማርያም ክዝምር ካብ መፅሓፈ ሰዓታት ዝወፀት እያ። ይደልወቺ ፍስሓ እንበለ ህፀት ወንትጋ ኣምላከ ሰማያዊ ዘወለች በስጋ ይደልወች ፍስሓ እንበለ ህፀት ወንትጋ ንጉሰ ሰማያዊ ዘወለች በስጋ እያ ትብል። ይደልወች ፍስሓ እንበለ ህፀት ወንትጋ ይደልወች ፍስሓ እንበለ ህፀት ወንትጋ አምላከ ሰማያዊ አግመርቺ ወለቺ በስጋ ንጉሰ ሰማያዊ አግመርቺ ወለቺ በስጋ
አምላከ ሰማያዊ አግመርቺ ወለቺ በስጋ ንጉሰ ሰማያዊ አግመርቺ ወለቺ በስጋ ይደልወቺ ፍስሃ እንበለ ሕፀት ወንትጋ ይደልወቺ ፍስሃ እንበለ ሕፀት ወንትጋ አምላከ ሰማያዊ አግመርቺ ወለቺ በስጋ ንጉሰ ሰማያዊ አግመርቺ ወለቺ በስጋ አምላከ ሰማያዊ አግመርቺ ወለቺ በስጋ ንጉሰ ሰማያዊ አግመርቺ ወለቺ በስጋ ይደልወቺ ፍስሃ እንበለ ሕፀት ወንትጋ ይደልወቺ ፍስሃ እንበለ ሕፀት ወንትጋ አምላከ ሰማያዊ አግመርቺ ወለቺ በስጋ ንጉሰ ሰማያዊ አግመርቺ ወለቺ በስጋ አምላከ ሰማያዊ አግመርቺ ወለቺ በስጋ ንጉሰ ሰማያዊ አግመርቺ ወለቺ በስጋ ጽኒልኩም ስለሰማዕኩምኒ እግዚአብሔር አምላኽ ኣብ ትገብርዎ ጸሎት ይስማዓኩም። እዛ መዝሙር ብግእዝያ ትርጉማ ከዓ ይደልወቺ ፍስሃ እንበለ ሕፀት ወንትጋ ብዘይ ጉድለትን ብዘይ ምቁራፅን ብደይ ጎደሎን ሓጎስ ይግብአኪ ፍስሃ ይግብአኪ ምክንያቱ ኣምላኽ ናይ ሰማይ ንጉስ ናይ ሰማይ ኣብ ማህፀንኪ ስለ ድፀርኪ ስለ ዝወለድኪ ሓጎስ ምስጋና ይግብአኪ ደስታ ይግብአኪ እያ ትብል እና ጽኒልኩም ስለሰማዕኩምኒ ኣብ ትገብርዎ ጸሎት እግዚአብሔር ጽኒሉ ይስማዓኩም። ካብዚ ብምቕጻል ከምቲ ልሙድ ነዛ መዝሙር ብቃለ እግዚአብሔር መሰረት ከነስተንትና ማማ ትረሓስወሉ ከዓ እንኳዕ ብሰላም ኣተኺ ما أنا نشتغل كستاي قرتي برتعي لهذا مزمور جن ما تيستعنتو خيناس جلس لزخنا قرتي دحن أنا من تعز حسابات كبدي زلخسي أبتا يولد يأول أنت يأول لك أملاك ناي سماي نجوس ناي سماي يدولكي يدولكي في السها أملاك سماياوي ويدلوش ፍስሃ ማለት ፍስሃ ይግብአኪ ሓጎስ ይግብአኪ ምክንያቱ ሰማያዊ ኣምላኽ ብስጋ ስለ ዝወለድኪ ኦኬ ما ندعي أدنو كستايلي ما تيستاناي منفس قدوس يا زي حقيدي هكلوا اوكي بخما يخستايريا
ኣብ ሮሜ 15:13 ብሓይሊ መንፈስ ቅዱስ ኣዝኹም ብተስፋ ምእንቲ ክትህብትሙሲ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኹም ብኸምኣቲ ናታ ማቴሲ ኣምላኽ ውድሳ እዩ ተስፋ ንዓና እውን ተስፋ ናታ ኣምላኽ ምላዳስ ተስፋ ሂቡና ማለት እዩ ብኸመይ እየ ክስታይ ገይረ እያ እሺ ክንደያታ ሮሜ ሮሜ 15 ቁፅሪ 13 እሺ ዋ ጽብቕቲ እያ ብመንፈስ ቅዱስ እያ ጠኒሳ እወ ብኸመይ እየ ከይደ እያ ጠንክር ዝኾነ ፍሉይ ዝኾነ እዩ ቅድሚ ሕጂ ተገይሩ ዘይፈልጥ ንብድሕሪ ሕጂ እውን ዘይከውን ኣብ ድንግል ማርያም ጥራይ ዝተፈጸመ ንዓኣ ንበይና ዝተዋህበ ጸጋ እዩ ብመንፈስ ቅዱስ ኢኺ ኮይኑ እሞ ስራሕ መንፈስ ቅዱስ ኢኺ ክትገልጽ ጸኒሕኪ ኣማሊዎ ተስምዐልና ሮሜ 15:13 እሺ ሰማያዊ ኣምላኽ ሰማያዊ ንጉስ ብስጋ ስለ ዝወለድክልና ሓጎስ ይግብአኪ ፍስሓ ይግብአኪ ኢና ክንብል ጸኒሕና እሺ ቅዱስ ገብርኤል እንታይ ኢሉ ኣበሲርዋ ንዝክራ ዲና ምዚኣ ትመሳሰል ዶ ደስ ይበልኪ ኢልዋ ከምዛ ኣብዚኣ ሓጎስ ይግብአኪ ንብላ ዘለና ደስታ ይግብአኪ ፍስሓ ይግብአኪ ንብል ዘለና ብዛ መዝሙር ደስ ይበልኪ ኢሉ ኣበሲርዋ ነይሩ ቅዱስ ገብርኤል ወዲ ክትወልዲ ኢኹሞ ኢልዋ ምሽ እወ እዚኣ ከዓ ብስጋ ነቲ ሰማያዊ ኣምላኽ ወሊድኪ ኢኹሞ ደስ ይበልኪ ኢና ንብል ዘለና እንታይ ትዝክሩ ብዛዕባ እዚኣ ምዕራፍ ክንደይ ወንጌል እንታይ እሺ ማማ ህይወት ወንጌል ሉቃስ ምዕራፍ 1 ቁጥሪ 18 ከተንብብልና ወንጌል ሉቃስ ምዕራፍ 1 ካብ ቁጥሪ 18 ጀሚርኪ ምዕራፍ 1 ካብ 28 እቲ መልኣኽ ናባ ኣትዩ እቲ ምልእቲ ጸጋ እግዚኣብሔር ምሳኺ እዩ እሞ ባህ ይበልኪ ካብ ኣንስቲ ብርኽቲ ኢኺ በላ ንሳ ምስ ረኣየቶ በቲ ዘረብኡ ሰንበደት እዚ ከምዚ ዝበለ ሰላምታስ እንታይ ኮነ ይኸውን ኢላ ሓሰበት እቲ መልኣኽ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኹሞ ኣይትፍርሒ እንሆ ክትጠንሲ ወልዲ እውን ክትወልዲ ስሙ ከዓ ኢየሱስ ክትስምዮ ኢኺ ንሱ ዓብይ ክኸውን ወዲ ልዑል እውን ክበሃል እዩ እግዚኣብሔር ኣምላኽ ድማ ዝፋን ኣቡኡ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግስቱ ከዓ መወዳእታ የብላን ማርያም ድማ ካብኣ ዲኸልካኒ ያኽላይ ኦኬ ቴንክ ዩ እወ ናይ ብሓቂ ምስታ መዝሙር ትኸይድ እዚኣ ከዓ ነዋ ቅዱስ ገብርኤል ንድንግል ማርያም ወዲ ክትወልዲ ኢኺሉ ኣበሲርዋ እንደቲ ጸጋ ተሓጎሲ ደስ ይበልኪ ኢልዋ እሞ ምስኣ ትኸይድ ኢልየ ወንጌል ሉቃስ ምዕራፍ 1 ቁጥሪ 18 እሺ ካልእ እንውስኾ ጥቕሲ እንተሎ ካብ ጉባኤ ነዛ መዝሙር ነስተንትና ራይ እምበኣር ሎሚ ዘንበብናዮ ንባብ ሃይማኖት ኣበው ናብኡ ተመሊስና ከነስተንትን ኢና ሎሚ ዘንበብናዮ ሃይማኖት ኣበው ናይ ቅዱስ ዮሃንስ ኤጲስቆጶስ ናይ ኢየሩሳሌም
معراف 52 ካብ ቁጥሪ 13 ኢና ጀሚርና ክሳብ 32 ከዓ 19 10 ዝኾና ፍቅድታት ኣንቢብና ስለዚ ካብዚ ሎሚ ደንበብናዮ እነስተንትኖ ብፍሉይ ደስ ተባሃልናሉ እንተሎ ምስ ጉባኤ ሓሳብና ኣስተንትኖና ክንካፈል መድረኽ ናባኹም እሺ ቁጥሪ ክንዲዚኣ በሉኒ ከተስተንትንዎ እትደልዩ ኣብ ስክሪን ከውፅልኩም እኽእል እየ ከተንብብዎ مش فتنت أنا وين يتقربكن كابسق زبلناجن أقزربا يتقربكن لما عن تدون جاتي إن دام أخذ له خصة معكم يا ربتا إسران 4 نستسكرتين ما تس مستنتان عكونتن جن كنا حجون قليزكم لنا نيركم حق زربا الامتحان ولا يبلن بزعبا سمرت اتوم قناعات لبي اتوم مسرت كوحي قنعتي مونتي نت امنت قنعتي امنت زصنعن زي لوطن ايو نايتوم اقدمنا ذكرنا يوم على ويان حسرتهم جبزؤمن دما مصحف تقدست تأزاز قال زغابير زغونت بحقي تمسكريا نايتوم ذكرنا يوم فردوم أبعاتهم زرخبنا ترقامي قدسان أبوتاتنا وين مسكر إجابتا استنببت دسعات استنببت سي بزح خمزي زغابير دما زك آلات زي خلو خمزي إلو تزاربي أب مدري جبسي كبيت بارنت زوصاقها أنا زغابير أملاخي كالوت أمالختي أب قدمي أيهلوك أب لعلي أب سماي كاب زلو أب تحتي أب مدري خاب زلو أب مايكا أب تحت مدري خاب زلو مثلن سئلن زبلن نعاخا أيتقبر أيتسقدلهم أيتقلقلومن دما أنا إزغابير أملاخ كنا أملاخي مو نزل سألوني حاتيات أبوتات أب دقي كسع سالساي كسع رابعي ولدو زقصعي حجة أنا بزياء قربت كم كتبره لنا ندلسي
ሓደ ኣብ ሓደ ሃይማኖታት ነዚኣ ዝንጥል ኣቢሎም ኣነ ኣምላኽ ቀና ኣምላኽ እዩ ዝብል ይብሉና እንድሕር ንምንታይ ንሚካኤል ተኣምኑ ንምንታይ ንገብርኤል ተብሉ ከምዚ እንዳበለኩም ዝበሃል ብዙሕ ግዜ ነብል ኢና ግን ኣነ ቅድሚ ሕጂ ተቢልና ኢና ተማሂርናያ ኢና እቶም ጻድቃትሲ በቲ ናይ ኣምላኽ ትእዛዝ ስለ ዝሓለፉ ከምኦም ንዕኦም ከዓ ክንልሙኖም ሓግዙና ኢና ንብሎም ዘለና እምበር ብደንቢ ኣሚን ክስታይ ኣይኮነን ካብ ኣምላኽ ንላዕልሲ ኣይኮነን ሓደ ንኣምነሉ ኣምላኽ እትዮም ከዓ ንኽብሮም ንልሙኖም ብኸመይ እዩ ዝተብላ ግን ሕጂ እታ ሕቶይ ዘላሲ ኣሚን ሕቶ እኳ ዘይኮነት ኣይደኖ እንታይ ከም ዝብላ ኣብታ ራብዒትሲ ኣነ ክስታይ እቲ መቕፃዕትሲ ኣብ ማይ ሓጢኣት ኣቦታትና ደቂ ሳልሳይ ክሳዕ ራብዓይ ወለዶ እንድሕር ዘይሰማዕ እንድሕር ዘየቢልካሲ ከምኡታስ ኣሎ እታ መቕፃዕቲ እሞ ከመይ እዚኣ እዚኣ ቁርተ ክተብለልና ዋላ ኣብቲ ኣብ ሓንቲ ካላት ንምስኣት ትኸይድ ወኣብታ ዘዳግም ውን ኣነ እግዚኣብሔር ኣምላኽ ንፀልኡኒ ሓጢኣት ኣቦታት ኣብ ደቂ ክሳዕ ሳልሳይ ክሳዕ ራብዓይ ወለዶ ዝቐፅዕ ቀና ኣምላኽ እሞ ኣይትስገድሎም ኣይተምልኽዎም እዩ ዝብል እሞ እዚኣ ቁርቲ ሕፅር ኣቢልኩም ከተብርህለ ይደሊ እሺ ቴንኪ ማማ ህይወት ኣቦታት ኣብ መንጎና ኣለዉ ሰምዑና ኣለዉ ክምልሱልናዮም ግዜ እንተሃልያ ንሎሚ ግዜ እንድሕር ከይዳትና ከዓ ኣብ ድመፅእ ክምልሱልናዮም ከም ፍቓድ ኣምላኽ እሺ ግዜ ክንጥቀመላ ኣነ ከዓ ክልተ ኣስተንትኖ ኣለዋኒ ሓንቲ ኣብዛ ቁፅሪ 18 ቁፅሪ 19 ኣብ ስክሪን ገይረያ ዘለኹ እያ እንታይ እያ ትብል ናይ ማማ ህይወት ቅድም እንደክንምልሳ ምስ ግዜና ክንከይድ ምእንቲ ኣብ መንጎ ከይትተርፍ እሺ ኣለዉ ደማ ብመልኣከ ሰላም ኣለዉ ኣረይ ሓዳነ ዲያቆነይ ጎረረይ ክሳይ ኮይነ ስለ ዘለኹ ቦና ናባኹም እዩ ኣራይ ኣገዳሲ ሕቶ ኣይ ሓቲታ ሃብትና ህይወት ብዙሓት ከዓ ነቲ ጫፍ ሒዞም ዘይትርጉሙ ከምቲ ሃዋርያ ጴጥሮስ ከምቲ ንብዙሓት መጻሕፍቲ ቅዱሳት መጻሕፍቲ ንፍትወት ርእሶም ዝለወጥዎ ኢሉ ገሊፅዎ ዘሎ ከይሓፈሩ ብድፍረት እቲ ኣብ ሰማይ ዘሎ ዝበሎ ንመላእኽቲ እዩ እቲ ኣብ ምድሪ ዘለው ዝበሃሉ ከዓ ንጻድቃን ሰማዕታት ዝበሃሉ እዩ ስለዚ መጽሓፍ ቅዱስ ከምዚ እዩ ዝብል ኢሎም ዘይምስሉ ይህብዎ እዮም ነቲ ትርጉም ቅድስቲ ቤተ ክርስቲያንና ኣማላድነት ቅዱሳን መላእኽቲ ኣማላድነት ኣዴና ቅድስት ድንግል ማርያም ኣማላድነት ሃዋርያትን ነቢያትን ጻድቃንን ተኣምን ማለት እዚ ከዓ ባዕሉ ጎይታ ብዝኣዘዞ እንሆ መልኣኸይ ቀቅድሜኻ ልእኻ ኣለሁ ናብቲ ትኸዶ መገዲ ክመርሓካ ኣብቲ ትእዛዝን ዝመደብክዎ ከዓ ከብፅሓካ እግርኻ ብእምኒ ከይትዕንቀፍ ኣብ ግናዕ ኢዶም ክፀሩኻ እዮም ኢሉ ነቲ ዝሰርዖ ስለዚ ናብታ መልሲ ብቐጥታ ክንኣቱ መን ደኣሎም እዞም ኣብ ሰማይ ዘለዉ ኣብ ምድሪ ዘለዉ ኢልዎም ዘሎሲ ኣብ ቃል ኣምላኽ ኣብ ዘዳግም ምዕራፍ 4 ካብ 15 ጀሚሩ እቶም ኣብ ሰማይ ዘለው ተባሂሎም ዘለው ኣብ ምድሪ ዘለው ተባሂሎም ዘለው ብዝርዝር ኣቐሚጥዎ ኣሎ ማለት እዩ ስለዚኦም ከዓ ወለደና ኣንብብ ባለ ክርታስ እምጥንታስ ከተፍጻሜታ ዝብሉ ማለት እዩ ስለዚ ሓደ መልሲ እንድሕር ዘይነፀረልና ረኺብና በቲ መወከሲ ጥቕሲ ዘሎ ሪፈረንስ ናብኡ ኸይድና 3-4 ሓሳባት ምስ ኣምፀ ስለዚ ነዛ ዘፀኣት 20 ካብ ሓደ ትብል ዘላ እንድሕር እንተኣሽሚ ገርናያ ናብዚ ንብሎ ዘለና እያ ትወስደና ማለት እዩ ዘዳግም 4 ካብ 15 እንታይ ይብል
በታ እግዚአብሔር ኣብ ሆርየብ ኣብ ማእከል ሓዊ ክዛረበኩም መዓልቲ ገለ መልክዕ እኳ ኣይረኣኹምን እሞ ተጠንቂቕኩም ነብስኹም ሃልው ብዝኾነ ምስሊ ብመልክዕ ሰብኣይ ወይ ናይ ሰበይቲ እተወቕረ ምስሊ ብምግባርኩም ከይተባላሽው ስለዚ ተቐዳመይት እንታይ ብመልክዕ ሰብኣይ ወይ ብመልክዕ ሰበይቲ ዝተወቕረ ምስሊ እዩ ቁፅሪ 17 ኣብ ልዕሊ ምድሪ ናይ ዘሎ ምስሊ ኩሉ እንስሳ ምስሊ መንፈሪ ዘለዋ ኣብ ሰማይ እትነፍር ዑፍ እውን ቁፅሪ 18 ምስሊ ኣብ ምድሪ ለመም ዝብል ኩሉ ምስሊ ኣብ ትሕቲ ምድሪ ኣብ ማይ ዘሎ ኩሉ ዓሳ ኸኣ ቁፅሪ 19 ፀሓይን ወርሕን ከዋኽብትን ኩሎም ሰራዊት ሰማይ ርኢኻ ኣዒንትኻ ንሰማይ ከይተልዕል እሞ ነቶም እግዚአብሔር ኣምላኽካ ኣብ ትሕቲ ሰማይ ንዘለዉ ኩሎም ህዝብታት ዝመቐሎም ናብ ምስጋዶምን ምግልጋሎም ከይትሰሓብ ተሓሉ ንስኻትኩም ገና ከም ዝሎሚ ዘለኹምዎ ምእንቲ ህዝቢ ርስቲ ክትኮኑ ወይሉ እግዚአብሔር ካብ እቶን ሓፂን ካብ ግብፂ ኣውፂኡኩም እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኣብዚ ብትኽክል ሰብ ሰማይ ዘለዉ መን እዮም ኣብ ምድሪ ዘለዉ መን እዮም እንታይ ክግበር ዘለዎ ብንጹር ገሊጽዎ ስለ ዘሎሲ ብከምዚ ዝመሰለ በት መነናጻጸረ ጥቕስ ገርና ክንርድኦ መጀመርያ ንዓና ክንርድኦ ነቶም ዝሓቱና ከዓ ሐዋርያ ጴጥሮስ እንታይ ኢሉ ዘሎ ኣብ ቀዳማይ መልእኽቱ ምዕራፍ 3 ቁጽሪ 15 ቀዳማይ ጴጥሮስ ምዕራፍ 3 ቁጽሪ 15 ንጎይታና ኢየሱስ ክርስቶስ ብልብኹም ቀድስዎ እምበር ብዛዕባታ ኣባኻትኩም ዘላ ተስፋ ምኽንያት ንዝሓትኹም ዘበለ ምላሽ ንምሃብ ኩሉ ሰዓት ተዳለኹም ኩኑ ግናኸ ብዓቕልን ብፍርሃትን ደኣ ይኹን ስለ ቃላቱ እግዚአብሔር ዝተመስገነ ይኹን በሪኻ ክትከውን ከዓ ተስፋ ገብር ቴንክ ዩ ኣባና ያ ብደንቢ ኩላታ ዝሃብኩምና ክስታ ከነንብብ ኣለና እታ ዘፀኣት ሓቂ ዘፀኣት ዘዳግም ሶሪ ምዕራፍ 4 ካብ 15 ክሳብ 20 ይንብብ ቴንክ ዩ ኣሜን ቃል ህይወት ተስማዕልና ኣቦይ መልአከ ሰላም መብርሂ ኣስተንትኖ ሓፈሻዊ መልእኽቲ ናይ ዝንባብ እንተለኩም ክትቡና እሞ ብጸሎት ክትዓጽውልና ግዜ ክትሓጥር እያ ምስለኒ ነቲ ከስተንትኖ ሓሲበ ዝነበርኩ ክገድፈየ ዲያቆናነ ቆረራ ኣቢለ ስለ ዘለኹ ብጸሎት ክዓጽየተን ዝሓሰብካ ኢና ኣስተንትኖ ብለን እሺ ቦና እታ ቀዳሚታ ኣብ ቁጥሪ 18 19 ዘላያ እንታይ ከስተንትን ደልየ ሰብ ብዘይ ሓጢኣት ክነብር ኣይክእልን እዩ ትብላላ ብዝያዳ ከዓ ካብ ሕልና ሓጢኣት ንጹህ የልቦን ሕጂ ብተግባር ሓጢኣት ካብ ምፍጻም ብምዝራብ ሓጢኣት ካብ ምፍጻም ክንቁጠብ ክንክልከል ንኽእል ኢና ካብ ሕልና ሓጢኣት ግን ንጹህ የልቦን ንብል ኣሎ ብሕልንኡ ካብ ምሕሳብ ሓጢኣት ካብ ዘይምግባር ንጹህ ክኸውን ዝኽእል ሰብ የልቦን ምስ በለ ንጎይታና ኢየሱስ ክርስቶስ ግና ኢሉ ንሱ ጥራይ በይኑ ሓጢኣት ዘይብሉ ከም ዝኾነ ሓሶት ካብ ኣፉ ዘይተረኽበ ምዃኑ ከዓ ጠቂሱሎ ማለት እዩ ስለዚ እንታይ ኣስተንቲና ብጀካ ኢየሱስ ክርስቶስ ንሱ ከዓ እቲ ብስጋ ሰብ ዝተገልጸ ኣምላኽ ዝኾነ ይኹን ፍጡር ኣብዚ ምድሪ ዝኾነ ይኹን ሰብ ማለት እዩ ካብ ሓጢኣት ንጹህ ክኸውን ከም ዘይክእል ብፍላይ ከዓ ካብ ሓጢኣት ምስራሕን ምዝራብን እኳ ተተቆጠበ ካብ ናይ ሕልና ካብ ናይ ምሕሳብ ሓጢኣት ግን ንጹህ ክኸውን ዝኽእል የልቦን ትብላላ እዚ ኣስተንቲና ሓንቲ ካልአይቲ ከዓ ኣብ ቁጥሪ 26 ሒዙ ክሳብ 29 ደሎ ከምቲ ክንሰምዖ ፀናሕና ብዛዕባ ንስሓ ብዛዕባ ምምላስ ተጣዒስካ ካብቲ ክሕደትካ ካብቲ ውድቀትካ ምምላስ እዩ ዝጠቅስ ነይሩ ካብ 26 ክሳብ 29 30 ኣቢሉ ብፍሉይ ክብላ ደልየ ኣለኹ ከዓ ኣብታ ቁጥሪ 19 ወላ ነቶም ንጎይታ ዝሰቐሉ ስለ ትብል እታ ቁጥሪ 19 ብፍሉይ ደስ ኢላትኒ ሐዋርያ ጴጥሮስ እውን ነቶም ዝበደሉን ንጎይታ ዝሰቐሉን ንስሓ ይምህር ነቶም ኣብ መስቀል ሸንኪሮም ቀጥቂጦም ኣጋፊዖም ዝቀተልዎሲ ወላ ንዕኦም
نسحا يمهرم نير حواري قدس بيتروس تملسو حجي كابزي أستيان تنتينا عاتياتي كبيديو أنا كمزن دقبر كسبن دي إلنا تسفاقين قررتسي ولا نتوم قريفهم سميرهم دساقلوس كريستوس بفقر خم دتصوعام نخن السحو نخملسو كم دتصوعام بالنبي بحوارياتو بممهران غيرو كم دسبكم نخملسوم هارر يلو إيد زرقيحو يتصبايم كم زنبرا نعنا زغبدنا حاتيات أبكر مجزي هرجين كبير كم ديكونا نا كورسوس تمتينا بنسحاجين كبير حاتيات كم زي التسفات هبدس تبل بحاتيات تسفاخين قرص التبراتع نجر سلزخونتي فتيا زيني نيرناتي سنيلكم سلسمعكم منك على هوت يسمع لنا حرايم بار 10 دقائق اللوانا من الباش قدم معصاونا دخونه حساب انتلنا كتصبه ما بتصرف كن عطينا دخونه حساب تدل نشي بار ابونا بتصرف تعطلنا عراي سلا كل እግዚአብሔር ምስጋና ይብጽሐዮ ሰሙነ ሕማማት بسلام መፈጺሙ እቲ ሰሙነ ትንሳኤ እውን بسلام መፈጺሙ ድሕሪ ሳልሳይ ሰሙን ድማ ኣብቲ ሰሙናዊ ንገብሮ ናይ ሰሉስ ትምህርቲ ሃይማኖት ኣበው ትምህርቲ ኣቦታት ክንረኸብ እግዚአብሔር ኣምላኽና ዘብቃዕና ክብርን ምስጋናን ንዑ ይኹን መዝሙር ዘመርካ ኣሕውና ዲያቆን ዝማሬ መላእኽት የስማዓልና ከምኡን ኩልኹም ኣብዚ ጉባኤ ዘለኹም ነቲ ተዋሃበኩም ኩሉ ከተንብቡ ዘምስኹም ከምኡውን ካብዚ ክንምሃሮ ዘምሰና ሕቶኹን ወይ ድማ ተረዳእኩም ኣስተንትኖ ንኹልና ዝኸውን ከታካፍሉ ዘምሰኹም እግዚአብሔር ኩልኹም ዘመን ኣገልግሎትኩም ይባርኽ ኣሕውና ድማ ብዛዕለ ማዕርገ ብፅሕኻ ከምኡውን ኣቦና በመርጌታ ካብ መገሻ እንኳዕ ድሓን መጻኹም ንእሽተይ ገለ ክብል እታ ቁፅሪ 19 እዚ ዝቐነናዮ ቅንያት ወይ ድማ ትንሳኤ ኢልና ከነኽብሮ ዝቐነና ኣብታ 19 እንታይ ትብለና ንጎይታና ኢየሱስ ክርስቶስ ገና ንሱ ጥራይ በይኑ ሓጢአት ዘይብሉ ከም ዝኾነ ሓሰት ኣብ ኣፉ ዘይተረኽበ እቶም እግዚአብሔር ዘጽሐፎም መጽሐፍቲ መስኪሮምሉ እዮም እቲ ኣብ ታሕቲ ዘሎ ጥቕስታት ደጊምና እንድሕር ኣንቢብናዮ ነዚ ዮሃንስ መወከሲ ገይርዎ ዘሎ ንዑይና ንረክብ እሞ ጎይታና ኣምላኽናን መድሓናን ኢየሱስ ክርስቶስ እዩ እሱ ጥራዩ ኣብ ዓለም ናብ ዓለም ዝመፀ ኣብ ዓለም ከለውን ሓጢአት ዘይብሉ ከም ዝኾነ ሓሰት እውን ኣብ ኣፉ ከም ዘይተረኽበ መፅሓፍቲ ዝመስከርሉ ንዕኡ ምክንያቱ ኤክት ዝበሃል ሰብን ኣምላኽን ኢየሱስ ክርስቶስ እዩ ኣብ ኣፉ ኣይስማዕን ዘሎ ሓጢአት ዘለዎ እውን ይቕርታ ናይ ስለ
كدمسس كإلن ኣቦና ድምፂ ቆራረፅኩም ኣሎ እዋ ما تعدى زلها النسيقة على خقر حتيات زلوا حتيات كحد جاي كإلنيو حتيات زي بقولوا يو حتيات هنيا خوينا أنا حتياتنا دمسي سلنا بفقادو ميتلنا بسلطانو دما نمسعيرو توسئلنا لنا كنفبرو زغننا زي مسلو كل እግዚአብሔር አምላክና ምስጋና ይብጽሐዮ አን በጸሎት ከንዓጽው ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር አምላክና ስለ ጸንሐና ጊዜ ነመስክነካ ካብ ዝኽንመሃሮ ዘምሰና ድማ ገለ ሕጅና ህይወትና ጠቅም መገድና ዘቕነ መንፈሳውነትና ዘዕቢ መወዳእታና ዘጸብቕ ክኸውን ድማ ንስኻ ሓግዘና ምሳና ዝወዓልካ ነመስክነካ ምሳና ክትሓድር ድማ ነማዕቆበካ በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሃዋርያት ዘምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና احنا نزبدلنا بدلهم كم زحدقنا لهم بدلنا نعوسنا ندقلنا كوكفاد احنا ننبر فتنا يتتونا نقسن حيلين كبرن زل ألمنا تكايما أمين وزت يا مريم بنا قدس جبريل ملا سلام تا سلام لك له حلنا خدنقلي خي بسقاهون دنقلي خي أدي جابير تواد قويتا سراوي سلام لك له نسخك عن السبرختي غفرك رسخون برخيو وملتزقا جابير مساخي وفست دسفلكي عدياتنا خسر يلنا نفتو ودخي يسكر سسمنتانا محرت لمن لنا أمين فتحوي سرق جنام لكن ودعني يسكر السوس كان لك كان سريات يردم ساتسيا بسا ولدو لبرك ساتي برهان أنتما بيا كانت وعيديا كنات وران سعدو بزانات ببس مكونو كون فتحانون تعاني يرسين السبلوان سميت زيو محرن كرسوس مال عصر تخلت زيو محرن كرسوس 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 زي مهر نكسوس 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 كمون بنت اجزتنا مريم مهر نكسوس مال عصب تخلته بنت اجزتنا مريم نكسوس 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 بنت اجزتنا مريم مهرن كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብ ዘለና ይቦታን እጽፍን ድርብን ኮይኑ ይውረድ ክብሪ ምስጋናና ኣምላኽ ይኹን አሜን አሜን ምሕረት ይወርደልኩም ኣቦና ብጽቡቅ ተማሂርና ቴንኪዩ ኩልኩም አሜን ብሩኽ ሸታት ዲያቆን ኩልኩም ኣጀሚሩ ዘፈጸመና ሎለ ባህሪ እግዚአብሔር ኣምላኽና ክብርን ምስጋና ንዑ ይኹኖ አሜን ድሓን ورد أباتي አሜን አሜን ማማ አሜን አሜን ولد حنقنيو ኣሜን ኣሜን ድሓን ሕዳሩ عربي رخبنا ኣሜን الراش حنحضر ኣበይ መረጌታ ኻን ኳ ድሓን መጻኹም ድምፅኹም ሰማዕና ወተይ ኩልኩም ህዝበ እግዚአብሔር እንኳዕ ሰላም ፀናሕኩም እንኳዕ ብድሓን አሜን حنمتاخم مقش مالهم قويتانا ከመዓንቲ ስቁር ተዊሒድና ኣለና ሰባት እዋ እግዚአብሔር መስገን ዝቐኒት እወ ኣነ ዚኣቴ نتقاب كمان أسلطيننا عايدة أنبر نخلط كات فلتيهم ያ ቴንኪዩ ድሓን ሕደሩ ጽቡቅ ምሸት አሜን። ባይ